ቃላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ኣብዚ እዋን እዚ ቆላሕታ ናይ ሙሉእ ዓለም ንውግእን ወረ ውግእን፣ ብፍላይ ብምዕራባዊ ዓለም ብኣሜሪካ ኣብ እስራኤል ዝገብርዎ ዘሎ ምትእትታው ድማ ናብ ቃዛን እስራኤልን ዝግበር ዘሎ ኲናት ጥራይ ዘይኮነስ መጠነ ሰፊሕ ወራር ኣብቲ ዞባ እቲ ከይለዓል ኣብ ዝተፈላለየ ወገን ስግኣታት ከም ዘሎ ትሰምዑ ኣለኹም ኢኹም። እምበኣር ኣብዛ ቪድዮ እዚኣ ዝተፈላለየ ኣርእስቲ ብዛዕባ ዝህልው ኩነታት ኣገዳስነት ክህልዎም ዝኽእል እዩ፣ ምሳና እውን ርክብ ክህልዎም ይኽእል እዩ፣ ካብኣቶም እውን ንሕና ክንግንዘብ ንኽእል ኢና ዝበልኩም ሓበሬታ ወይ ዜናታት ሒዘልኩም መፂአ ኣለኹ። ኣዝዩ ብዙሕ ዜናታት ስለ ዘሎ በየናይ ጀሚርካ በየናይ ከም ትውድእ እውን ከቢድ እዩ። ኣብዚ እዋን እዚ ግን በቲ ኮይኑ በቲ ንዓና ከገድሱና ዝኽእሉ በቲ ሓደ ክንፈልጦም በቲ ድማ መምሃሪ ክኾኑና ዝኽእሉ ዝበልኩም እየ ዘምፅእ። ምኽንያቱ ካብቲ ዝግበር ዘሎ ክንመሃር ስለ ንኽእል። ኣብዚ ዜና እዚ ኣብዚ ሕጂ ክንሪኦ ደልየ ዘለኹ ኣብ ፍልስጤም እንታይ ይካየድ ኣሎ፣ እቲ ጂኦፖለቲክስ ናይቲ ዞባ ናበይ ክኸይድ ኣሎ፣ ዓበይቲ ሓያላን ሃገራት ኣሜሪካ ይኹን ቻይና እንታይ ዓይነት መርገፂ ገይረን ኣለዋ፣ እቲ ንጉስ ናይ ዓባይ ብሪጣንያ ወይ ከዓ ናይ ዩኬ ኣብ ኬንያ ኣብ ዝበፅሓሉ ዘሎ ሓደ ኣገራሚ ዘረባ ተዛሪቡ ኣሎ። ንሱ እውን ክንሰምዖ ኢና። ዘገርም እኳ ኣይኮነን፣ ግን ካብ ናብኡ ክንሰምዖ ኢና። ስለዚ ዝተፈላለዩ ኣርእስታት ክንርኢ ኢና። ብወገን ኣብ መወዳእታ ድማ እዚ ጉዳይ ናይ እስራኤልን ፈለስጤምን ንዓና ብቐጥታ ብኸመይ ክንሪኦ ንኽእል፣ ብኸመይ ክንግንዘቦ ንኽእል፣ ተረርቲ ሕቶታት ክምለሳ ክንሰምዕ ኢና። እዚ ድማ ንኹልና ክሕግዘና ዝኽእል እዩ እናበልኩ፣ ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል፣ ኣባላት ናይዚ ቻነል ኩኑ፣ ክሳብ መወዳእታ ድማ ስምዑ እናበልኩ መጀመርያ በቲ ህልው ዘሎ ዜና ክንጅምር። What's happening? Between Israel and the Hamas militants, thousands of people have either lost their lives or are critically injured. In the ongoing war in West Asia, it's the children who are facing the brunt of it. Since the 7th of October, Benjamin Netanyahu-led Israel continues to batter Gaza with airstrikes to root out Hamas militants. But the world agencies have highlighted that the number of children affected by the Israel-Hamas war is rising. The Gaza Strip, home to some 2.3 million people. So እቲ ውግእ ካብ ዝጅምር ሓያሎ መዓልታት ኣቑፂሩሉ ኣብ ዘሎ እቲ ደረጃ ብርትዐ ናይቲ ኲናት ካብ መጠን ንላዕሊ እናበርትዐ እዩ መፂኡ ዘሎ። እቲ ኩነታት ኣዝዩ ዘሕዝን ዝኾነሉ ዘሎ፣ እቲ ህዝቢ ናይ ፈለስጤም ኣብ ጋዛ ዘሎ ዋላ ኣብቲ ክዕቀቡሉ ዝሃድሙሉ ዘለዉ ቤተክርስትያናት ድዩ፣ መስጊድ ድዩ፣ ሕክምና ድዩ፣ ናይ መዓስከር ስደተኛታት ድዩ፣ ኣብኡ እውን እንተኾነ እስራኤል ምድብዳብ ኣየቋረፀትን። ስለዚ እቲ ስቓይ ናይቲ ህዝቢ ኣብዚ ከምፆ ዘይደሊ ብዙሕ ቪድዮታት እዩ ዘሎ። ናይ ብሓቂ ዘሕዝን ኩነታት እዩ ዘሎ። ገሊኦም መይቶም 8000ን ገለ 500ን ወይ ገለ በፂሖም ኣለዉ እንተኢሎምኩም፣ ደሃይ ስድሮኦም ዘይብሎም ኣብቲ ገዛውቲ ፈሪሱ ዘሎ ዝኹዕቱን ዝደልዩን ዘለዉ ብዙሓት ስድራ እዮም ዘለዉ። ክንደይ ህፃናት፣ ክንደይ ወለዲ እዮም ከምዚ ዓይነት ግፍዒ ብቪድዮ ተቐሪፁ ኣብ ቅድሚ ዓለም ዝዝርጋሕ ዘሎ። እሞ ኸዓ ብተደጋጋሚ ክደግማ ዝደሊ ኣነ፣ እሞ ኸዓ ዓለም ሙሉእ ኤውሮጳን ኣሜሪካን ስቕ ኢለን ዝጥምትኦ ዘለዋ፣ ኩሉ እቲ ስቓይ እናረኣየ ከለዋ፣ ኣጆኺ እስራኤል። ትርእይዎ ዘለኹም ኣሜሪካ ኣብዚ መጀመርያ ከርእየኩም ዝፀናሕኩ ገጅፍ ወታደራዊ ሓይሊ፣ ኢቭን ኣጋር ሰራዊት ናብ እስራኤል ኣፀጊዓ ኣላ። ፅንሕ ኢልና ክንሪኦ ኢና። ስለዚ ኣብዚ ዓለም ብዛዕባ ፍትሕን ሰብኣዊ መሰላትን ክብሉና ከለዉ ቅድሚ ሕጂ ንክንደይ ዘበናት እንድዮም ኣሽኪዖም። እታ እንኮ ነቲ ኩሉ ዝገብርዎ ተፍሽሎም ዝነበረት ሓንቲ እስራኤል እያ ካብ ቀደም። እስራኤል ገዛኢት ሃገር እያ ኣብታ ዓዲ እቲ። ስለዚ እስራኤል ንትገብሮ ስለ ዝድግፉ ነቲ ኩሉ ኣብ ካልእ ዝብልዎ መፍረሲ እዩ ዝኾኖም። ኦፍኮርስ ኣብ ዩክሬን እውን ርኢናዮ ኣብዚ ክሳብ ክንደይ ኣብ ናይ ካልእ ዓይነት ውግእ ከም ዘየገድሶም፣ ኣብ ዓዶም እንተኾይኑ ንረብሖም ከመይ ከም ዝጓየዩ፣ እቲ ንዩክሬን ንክከላኸሉ ዝጥቀምሉ ዝነበሩ ቃላት ንፈለስጤም ክከላኸሉ ዘይጥቀምሉ ምዃኖም ድማ ሕጂ ክሳብ ክንደይ ሓሶት ከም ዘለዎን ምስሉይነትን ምሽካዕን ምዃኑ ንሰብ በርሂሉ ኣሎ። It's now become a strip of graveyards for thousands of children. According to the United Nations agency UNICEF, the figure of children killed and injured daily is at over eight, pardon me, 400. According to the health ministry in the Hamas-run Gaza, nearly 8,800 people have been killed since Israel began the war. The death toll includes more than 3,600 children, while more than 22,000 people have been wounded. ትሪእዎ ኣለኹም እቲ ኣገባብ ዕንወት። ስለዚ መይቶም ወይ ቆሲሎም ክብልኹም ከለዉ ብርግፅ ክንደይ ሰባት ኣብቲ ዓንዩ ዘሎ ገዛውቲ ክርከብ ዘይክእል መቓብሩ ኣሎ ማለት እዩ። ኣብኡ ጠፊኡ ዘሎ ኣሎ፣ ወላ ብሂወት እውን ክህሉ ይኽእል፣ ግን ክትረኽቦ ኣይትኽእልን ኢኻ። ምክንያቱ እኹል መሳርሒ ስለ ዘይብሎም፣ እኹል መግቢ ስለ ዘይብሉ እቲ ህዝቢ፣ እሞ ኸዓ ፍርህን ምድሃልን ስለ ዘለዎ፣ ኣምቡላንሳት ክሰርሓ ስለ ዘይክእላ ብኮረሳ እዮም ዘንቀሳቐሱ ዘለዉ። ምክንያቱ ነዳዲ ስለ ዝተወደየ ሕክምናታት መሊኡ ኣብቲ ኮረድዮታት እዮም ሕክምና ዝገብሩ ዘለዉ። ስለዚ እቲ ስቃይ ናይቲ ህዝቢ ናብ ካልእ ንኸይከይድ ከዓ ኮምፕሊት ተዓፅዩ ክንሪኦ ኢና። ንእሽተይ እቲ ዶብ ግብፂ ምስ ከፈተቶ ድማ እስራኤል ኣብኡ ፈንጂራ እንታይ ጌራ ፅንሕ ኢልና ክንሪኦ ኢና። ስለዚ እቲ ዝግበር ዘሎ ስቃይ ምናልባት ከም ሰብ ሰብኣውነት ዝበሃል ዝስማዓካ ተኮይኑ ኣብ ሪል ታይም ደጋፊ ዘይብሎም ካብዞም መይቶም ዘለዉ ዝበሃሉ ዘለዉ ልዕሊ 8,000 ከባቢ 70 ፐርሰንት ኣዴታትን ህፃናትን ጥራይ እዮም ኢሎሞም ኣለዉ። ስለዚ እዚኣቶም እቶም ታርጌት ናይቲ ውግእ ኣይክኾኑ ዘይግብኦም ሰባት እዮም። ናይ ሂማን ራይትስ ናይ UN ኣካል ስርሑ ገዲፉ ብዛዕባ እዚ ዝዛረቦ ዘለውን ከምፅኣልኩም እየ ፅንሕ ኢለ። Children really are paying the heaviest price for this conflict and this escalation. So far, over 3,500 children have been killed and over 6,800 have been injured in different levels of injury. These numbers shouldn't pass by as any other number because these are not just numbers, these are እንታይ ይብል ኣሎ? ብሓፈሻ ክንሪኦ ከለና መዓልታዊ ከባቢ 400 ቆልዑ ይቐተሉ ኣለዉ። This is sad። እንታይ ዝብል ፀኒሑ? እዚ ዝሰምዖ ዘለኹም ቁፅርታት ተራ ቁፅሪ ናይ ቁፅሪ ትምህርቲ ዝመስል ማለት ዋላ ሓንቲ ስምዒት ከይፈጥረልካ ክእል እዩ፣ እቲ ሞት እናበዝሐና ስለ ዝኸደ። እዚኦም ግን ህይወት ዘለዎም ሰባት ከማናን ከማኹምን ከማይን ከማኹምን ዝነብሩ ዝነበሩ እዮም። ስለዚ ሸለል ኢልና ክንሓልፎም ዘይግባኣና ይብል ኣሎ። ብጣዕሚ ዓቢ ዓቢ ትራጀዲ ወይ ከዓ ጥፍኣት ውድቀት ናይ ደቂ ሰባት ኢና ንርኢ ዘለና። ኣብ ክንዲ እኽልን ማይን ንዝተፀገሙ ምእታው ቦምብታት መዓልታዊ ክጓረያ ይውዕላ ኣለዋ፣ ብፍሉያት ነፈርቲ ናይ ኣሜሪካ ናብቲ ቦታ ማለት እዩ። ስለዚ ኣብዚ እዋን እዚ ብዙሕ ነገር እዩ ክትሕሰብ ዝግባኣካ። ከም ድኻ ሃገር፣ ከም ኤርትራ ተመስል ሃገር ተላትካ ድማ ናትና ኣብ ታሪኽና ተመሊስና እንተሪእናዮ፣ እዚ ትማል ኣብ ልዕሌና ዝግበር ዝነበረ ሕጂ እውን ዝቕፅል ዘሎ ኩነታት ልክዕ ንዑ እዩ ዘንፀባርቐልካ። I don't know ብኸመይ ትርእይዎ ኣለኹም ንስኻትኩም። ዓለም ምሉእ ንሓያል ሓጊዛ ነቲ ድኹም ክትጭፍጭፍ ክትብገስ ከላ፣ ኤርትራዊ እንድሕሪ ኮይንካ፣ how come you don't understand that? ትማል ትማል ናይ 98 ክሳብ 2000 ዝነበረ ኢትዮጵያ እንታይ ዓይነት ሰራዊት ሒዛ ነይራ፣ እንታይ ዓይነት ወታደራዊ ደገፍ ነይርዋ፣ እንታይ ዓይነት ሚድያ ካቨሬጅ ነይርዋ፣ እንታይ ዓይነት ሓገዝ ነይርዋ። ኣብ ታሪክ ተተመሊስካ ድማ ኣብቲ ቃልሲ ኩሉ ንደርጊ ዝሕግዝ ዝነበረ ኩሉ ዓይነት እዩ ነይሩ። ስለዚ the same situation እዩ እቶም ፍልስጤማውያን ዘጋጥሞም ዘሎ። ስለዚ ኣብታ ንእሽተይ እስር ቤት ኮይኖም ክቃለሱ ይፍትኑ ኣለዉ። Of course ምስ ሲቪል ተሓዊሶም ስለምንታይ የጥቅዑ ክትብሉ ትኽእሉ እዮም። ኣበይ ኮይኖም እንዳኸጥቅዑ ቦታ የብሎምን፣ ጎቦታት ኣብኡ ኮይኖም ከጥቅዕሉ ዝኽእሉ። ምክንያቱ ብ360 ዲግሪ ዝተኸበበ ናይ እስራኤል ቁፅፅር ዘለዎ እዩ ኣብኡ ዝኣቱን ዝወፅእን። ስለዚ እስራኤል ትገብሮ ዘላ ነፍሲ ወከፍ ሰብ፣ ኣእምሮ ዘለዎ ሕልና ዘለዎ ሰብ ክኹንኖ ዝግባእ እዩ ኣብዚ እዋን እዚ ማለት እዩ። Kids, children who lost their dreams, lost their Humanitarian crisis riddled with death and bloodshed, with Israel's siege of the area. The lack of clean water, mass displacement, overcrowding, damage to water and sanitation infrastructure, it's only adding to the woes of the Gazans. In addition to the bombardments, the severity of the humanitarian crisis is exacerbated by Israel's So እቲ ካልእ ፀገም ድማ ክንስግራ ኢና፣ I mean, too much pain፣ ብዙሕ ዘሕዝን ስለ ዝኾነ ክንሰግሮ ክንፍትን ኢና። ብሓፈሻ ግን እንታይ እዩ ዝበሃል ዘሎ፣ ዋላ እቲ ደብዳብ እውን ጠጠው እንተበለ፣ እንተዝብል ማለት እዩ፣ እቲ ሕጂ ወሪዱ ዘሎ ካብቲ ደብዳብ ዝኸፍእ እቲ ሁማኒታሪያን ክራይሲስ፣ ማይ ዘይምህላው፣ መግቢ ዘይምህላው፣ መድሃኒት ዘይምህላው፣ ነዳዲ ዘይምህላው፣ ጠቕላላ ነቲ ህይወት ናይቶም ሰባት ኣብ ሓደጋ ኣውዲቕዎ ከም ዘሎ እዩ ዝንገር ዘሎ። ምናልባት ነጋንኖ ዘለና ከይመስለኩም፣ ክመስለኩም እውን ስለ ዝኽእል፣ ካብ ኪላታት ንስማዕ እዩ። Human rights official has resigned over the agency's ናይ UN ናይ ሂማን ራይትስ ሓላፊ ዝነበረ ስርሑ ገዲፉ ኣሎ። ምክንያቱ ነዚ ዘጋጥም ዘሎ ክገልጾ ስለ ዘይከኣለ። ስምዕዎ ካብ ኣፉ ሕጂ። Handling of the war in Gaza. In his resignation letter, Craig Mokhiber described Israel's actions as textbook genocide. He spoke to Gabriel Elizondo. Usually the most difficult part of proving genocide is intent, because there has to be an intention to destroy in whole or in part a particular group. In this case, the intent by Israeli leaders has been so explicitly stated and publicly stated by the እንታይ ይብለኩም ኣሎ መሲልኩም? እዚ ናይ ሂማን ራይትስ ሓላፊ ናይ UN ዝነበረ ስርሑ ገዲፍዎ፣ ምክንያቱ ኣንጻር ሕልንኡ ስለ ዝኾነሉ። እንታይ ይብል ኣሎ? ኣብ እቲ እስራኤል ትገብሮ ዘላ ልክዕ ሓደ ብሓደ ኣብ ጽሑፍ ተጻሒፉ ሰፊሩ ዘሎ ህልቂት ወይ ከዓ እቲ ጀኖሳይድ ዝበሃል ሓደ ብሓደ ትፍፅሞ ዘላ ንሳ እያ ይብለና ኣሎ። ስለምንታይ ይብል ኣሎ? ሓደ እዚኣ ብናይ ኤርትራ እውን ኣብ ትግራይ ዝዝረብ ኣብ ምሳ ኣነፂረ ክብለልኩም ስለ ዝደለኹ እየ። እዚ ቶፕ ኤክስፐርት ናይ ሂውማን ራይትስ ክዛረብ ከሎ እዩ። ሓደ ህልቂት ክፍፀም ወይ ከዓ ጀኖሳይድ ተፈፂሙ ክንብል እንድሕሪ ኮይንና መጀመርያ እታ ቀዳመይቲ ኣገዳሲት ነጥቢ እንታይ እያ? ኢንቴንሽን እያ ይብለኩም ኣሎ። ኢንቴንሽን ማለት እንታይ ማለት እዩ? ከምኡ ክትፍፅም ምዃንካ ድሌት ክህልወካ ኣለዎ። ሲቪል ንኣብነት ቆልዑ ክትቀትል፣ ኣንስቲ ክትቀትል ከም ትደሊሲ ክትገልፅ ኣለካ። ወይ ከዓ እቲ ትገብሮ ዝነበርካ ውራይ ኢልካ ንህፃናት ክትቀትል፣ ንኣንስቲ ክትቀትል ከም ትደሊ ዝገልፅ ሓበሬታ ወይ ከዓ መግለፂ ክትህብ ኣለካ። ኣብ እስራኤል እንተኮይኑ እዚ ንፁር ይብል ኣሎ። ፕሬዚደንት፣ ፕራይም ሚኒስተር ናቶም ኢልዎ፣ ፕሬዚደንት ናቶም ኢልዎ፣ ዓበይቲ ወታደራውያን ሓይልታ ኣዘዝቲ ካልኦት ኩሎም ህዝቢ ክቐትሉ ከም ዝደልዩ ብቃሎም ገሊፆም እዮም። ስለዚ ኢና ጀኖሳይድ ንብል ዘለና ኢሉ። ኣብ ኤርትራ ምናልባት ክዋጉ ከለዉ ኣብ ልዕሊ ሲቪል ፀገም ወሪዱ ክኸውን ይኽእል እዩ ኣብ ትግራይ ውግእ ስለ ዝኾነ። ስለምንታይ ኣብ ኤርትራ ውግእ ክካየድ ከሎ ስለ ዝንፈልጦ ኣብቲ ግዜ ናይ ወራራት ናይ 2000 ኣብ ካልእ ታሪክ ከይከድካ ከላ ኣብ 2000 ከባቢ ዝነበረ ውግእ ኣብቲ ዶብ ዝነበሩ ህዝቢ ብምሉእ ዛላምበሳ ዶ ገለመለ ኩሉ እቲ ዶባት ዝነበረ ብርቱዕ ውግእ እዩ። ኣብ ዓዲ በጊዖ ዶ ገለ ኣብቲ ከባቢ ብርቱዕ ኣፅዋር እዩ ዝፈሰሎም ነይሩ። ስለዚ ሲቪል ብዙሕ ተጎዲኡን ሕማቕ ወሪድዎን እዩ ውግእ ኣብ ልዕሊኻ ክካየድ ከሎ። ኦኬ ፋይን፣ ሊቭ ዳት ፓርት። እንታይ ይብለኩም ኣሎ ሕጂ እዚ? መንግስቲ ኤርትራ ግን ብቴሌቪዥን ወፂኡ ተጋሩ ከነጥፍ ኢና፣ ህዝቢ ከነጥፍ ኢና፣ ነቶም ቆልዓን ሰበይትን ክንቀትሎም ኢና ክብል ሰሚዕኩም ኣይትፈልጡን ኢኹም። ስለዚ we don't know there is an intention ወይ ከዓ ኢንቴንት። ብዓይኒ ሕጊ እዮም ዝዛረቡ ዘለዉ። እዚ ሕጊ እዚ ንኤርትራ ይጥቀምሉን እዮም፣ ክትፈልጡ ዘለኩም። እዚ ሕጊ እዚ ኣብ ባህሊ ኤርትራ ይጥቀምሉን እዮም፣ ግን ኣብ ናቶም ኩነታት ክኸውን ከሎ እቲ ሓቂ ይነግሩና ኣለዉ፣ ካብኡ ተምሃሩ። ስለዚ ወተሃደራዊ ረፅሚ ክካየድ ከሎ ጀኖሳይድ ተፈፂሙ ክትብል ተኮይንካ እቲ ዝድብድብ ዘሎ ሓይሊ ውራይ ኢሉ እንታይ ኢለኩም ነይረ ኣብ ካልእ ከተሓሕዘልኩም ስለ ዝደልየ ኣቢ ወይ ከዓ እቲ ፈደራል መንግስቲ ናይ ኢትዮጵያ ግን ፈፂሙ እዩ ጀኖሳይድ። ብኸመይ? መግቢ ዓፅይዎም፣ ማይ ዓፅይዎም፣ ልቺ ዓፅይዎም፣ ናይ ባንኪ ሓገዝ ዓፅይዎም፣ ዝኾነ ይኹን ክኣቱ ዝኽእል መድሃኒታት ይኹን ካልእ ነዳዲ ከይኣቱ ኣብቲ ዓዲ ለኪትዎም ነይሩ። እዚ ዋር ክራይምስ ዝበሃል እዚ ወይ ከዓ ክራይምስ ኣጌንስት ሂውማኒቲ ብሎ ኣንፃር ደቂ ሰባት ዝግበር እዩ። እዚ ድማ ሲቪላውያን ክጠምዩን ክፀምኡን ክሽገሩን ዝገበረ ማለት እዩ ነቶም ቆልዓን ሰበይትን። ስለዚ ኣቢ ብትኽክል በዚ ናይ ጀኖሳይድ ሕጊ ዝብልዎ ዘሎ በዚ ናይ ሰብኣዊ መሰላት ክሕተትን ክእሰርን ዝግብኦ ኣካል እዩ ነይሩ። ምክንያቱ ንሱ ኣብ ሃገሩ እዩ ዝካየድ ነይሩ እቲ ውግእ፣ ቁፅፅር ድማ ነይሩ። ኣዲስ ኣበባ እሱ እዩ ነይሩ፣ ኣፍ ደገ ባሕሪ እሱ እዩ ሒዝዎ ነይሩ፣ ነፈርቲ ንሱ እዩ ሒዝዎ ነይሩ። ስለዚ እታ ናብ ኤርትራ ከብልዋ ዝፍትኑ ጠዋውዮም ከመይ ገይሮም ነቲ ሕጊ ክጠውዮ ከም ዝፍትኑ ዘለዉ ካብዚ ክትመሃሩ ኢለ የደምፃልኩም ዘለኹ። እምሶረ ንዊሐ ኣለኹ ስምዕዋ ሕጂ። Prime Minister, by the President, by senior cabinet stated, by the Prime Minister, by the President, by senior cabinet ministers, by military leaders, that that is an easy case to make. It's on the public record. But it's important that we start using the language that the law sets out. Just as, you know, in recent terms, every major international human rights organization, Israeli human rights organizations, Palestinian human rights organizations, United Nations human rights mechanisms, independent mechanisms, have found that the situation in Israel and Palestine amounts to the crime of apartheid. ስለዚ ካልእ ድማ oh my goodness, I am really እምነት ናተይ ኣብዚ ምዕራባዊ ዓለም ነዊሕ እንዲ ገይሩ ግን መሊሱ እዩ እዚ ናይ እስራኤልን ናይ ፍልስጤምን ዘግህደለይ ዘሎ። እስራኤል ንፍልስጤማውያን ከም ትውፅኦም ኣብዚ ሕጂ ዘሎ ውግእ ዘይኮነ ቅድሚ እቲ ውግእ ምጅማሩ ኣምኒስቲ ኢንተርናሽናል ዝበሃል፣ ሂውማን ራይትስ ዎች ዝበሃል ኩላቶም ብዛዕባ ሰብኣዊ መሰላት ዝዛረቡ ሓደ ነዊሕ ዝኾነ ፅሩይ ዝኾነ መረጋገፂ ምሉእ ዘለዎ ሓበሬታ እስራኤል ኣፓርታይድ እያ ትጥቀም ዘላ ኢሎም ጠቒሶማ እዮም ኣብ ኩሎም ሪፖርት ናቶም። ኢቭን ናይ እስራኤል ትካላት ናይ ሂውማን ራይትስ እውን ጠቒሶማ እዮም። ስለዚ እስራኤል ትኽተሎ ዘላ ኣብ ጋዛ ኣብ ልዕሊ ፈለስጢማውያን ከምቲ ቀደም ጸዓዱ ኣብ ሳውት ኣፍሪቃ ኣብ ደቡብ ኣፍሪቃ ነቶም ጸዓዱ ኤርትራ ድማ ኣብ ግዜ ጥልያን እቲ ፋሽስታዊት ናይ ጥልያን ስርዓት ኣብቲ ከባቢ መወዳእታ ምውዳቑ ካምፖሽታቶ ክትኣቶ ይትኽእልኒ ኢኻ ገለመለ እናበለ ነቶም ኤርትራውያን ፈላልዩ ልክዕ ከምኡ ፈላሊኻ እስራኤላውያንን ፈለስጢማውያን ኣብ ገዛ ዓዶም በቲ ኣፓርታይድ ዝበሃል እዩ ዝግዛእ ዘሎ። እዚ ብሂውማን ራይትስ ዶኪመንት ዝኾነ እዩ ዝብለኩም ዘሎ ዝሓላፊ። እዚ ኩሉ ግን ነዚ ምዕራባዊ ዓለም ክጸልዎ ኣይክእልን እዩ ኣንጻር እስራኤል። ዝኾነ ይኹን እገዳ ኣይኮነን እገዳ ክገብሩ ብኣፎም ክኹንንዋ ኣይክእሉን እዮም። And this is why እቲ ሕጊ ዝበሃል ነቶም ድኻታት ሃገራት ሕጊ እውን ኣይኮነን። ሕጊ ዝበሃል የለን። ንኣብነት ኣብ ልዕሊ ኤርትራ ሕጊ ዝበሃል የለን። ንሳቶም ዝደልይዎ ጥራይ እዮም ዘተግብሩልና ዘለዉ። እዚ ኸ እንታይ እዩ? እተን ቃላት ይጥቀሙለን፣ ፕሩቭ ክትገብር ኣይትኽእልን ኢኻ። ኣበየናይ ቤት ፍርዲ ክትከሶም፣ በየናይ ሓይሊ ኢኻ ክጠጠው ክትብል ኣንጻሮም። ስለዚ ኤርትራዊ ካብዚ ነገር ክትመሃሮ ዘለካ እንተኾይኑ፣ ኣብ ኤርትራ ዘሎ ጸገም ብኣና ጥራይ ክፍታሕ ዝኽእል፣ ምዕራባውያን ክፈትሑልካ ዘይኮነስ ሓዊ ክእትውልካ ጥራይ እዮም ዝደልዩ። እዚኣ ክትርዳእካ ክትክእል ኣለዋ። ክንደይ ኣብነት እየ ክበኩም ሽሕ ግዜ፣ ኤቭሪ ደይ ከዓ ክደግመልኩም እየ። እዚ you need to understand those facts። ካብ ታሪክ ክትመሃር ኣለካ ክበሃል ከሎ እዚ እዩ። ሊብያ ከምኣ ኢሎም እዮም ዲሞክራሲ ከነምፅእ ኢና ኢሎም እዮም ሎሚ ኣይትብላዕ ኣይትስተ ገይሮማ ዘለዉ። ሱርያ ከምኡ ኢሎም ኣለዓዒሎሞም፣ ኢራቅ ከምኡ ኢሎሞም፣ ኣፍጋኒስታን ከምኡ ገይሮሞም፣ ሱዳን ረይዎ ዲሞክራሲ ከነምፅኣልኩም ኢና ኢሎም እቲ ሃገሮም ኣይኮነን ዲሞክራሲ እቲ ሃገር ከማን ክረኽቡ ኣይክእሉን እዮም። UN needs to get used to addressing these particular violations, just as we have in other situations. When we ask the Secretary General in his office about genocide, he won't use that term. He says, and previous Secretary Generals have said, that that is for courts to decide. Do you think that the Secretary General should start using the term genocide when it comes to what we're seeing happening in Gaza? If we can እንታይ ኢሉ ሓቲትዎ ኣሎ? ጽብቕቲ ሕቶ እያ። እቲ ናይ UN ሓላፊ ዘሎ ኣንቶኒዮ ጉቴረስ እዚ ኩሉ እናፈለጠ ከሎ ጀኖሳይድ ይፍጸም ኣሎ ክብል ኣይደልን እዩ። ምክንያቱ ጀኖሳይድ ክብል ዝኽእል ቤት ፍርዲ ጥራይ ክውስኖ ዘለዎ እቲ ቃል ብምባል። ስለዚ እዚ ቅኑዕ ድዩ ጌጋ ንዝብል ሕቶ ንእሽተይ ክንሰምዓ ክንቅጽል ኢና ሽዑ። Allege that we see war crimes, crimes against humanity, as we have often done, there's no reason to exclude, where we see very strong evidence, the possibility of genocide being committed. And I think you're እቲ ዘሕዝን ክፋል ከ ከምቲ ዝብሎ ዘሎ ኣብ ካልእ ዓለም ክኸውን ከሎ ቀዳሞት ነቲ ቃላት ዝጥቀምሉ ንሳቶም እዮም። ኣብ እስራኤል ክኸውን ከሎ ግን ማራ ክጥንቀቑ እዮም ዝደልዩ። ምክንያቱ ነታ ቃል ተውፅኦማ ካብ ስርሖም ክስገጉ ምዃኖም ይፈልጡ እዮም። ናይ ኣይሁድ ሓይሊ is so powerful፣ ኣዝዩ ብርቱዕ ዝኾነ ሎቢ ሓይሊ እዩ ዘለዎም። ብሕጂ ክግለጽ። ኦኬ፣ ነዋሕ ስለ ዝኾነት ኣብ ካልእ ግዜ ኣብ ኣልጀዚራ ከይድኩም ክትሰምዑዋ ትኽእሉ ኢኹም። ሕጂ እንታይ ከርእየኩም እየ? ካልኦት ሃገራት ንኣብነት ቻይና ዝበለቶ ብዛዕባ እዚ ኩነታት እዚ ክንሰምዕ። 持久的人。 እዚ ሚኒስትሪ ጉዳያት ወፃኢ ናይ ቻይና ዝሃቦ መግለፂ እዩ ክኸውን። 本次联大决议呼吁立即实现持久的人道主义休战，停止敌对行动，要 So ቻይና ብምሉእ እቲ ተፃቦታትን እቲ ውግን ጠጠው ኢሉ፣ ልክዕ ከም ናይ ራሻ ማለት እዩ፣ ጠጠው ኢሉ ሰብኣዊ ሓገዝ ክኣቱ ክኽእል ኣለዎ፣ እቲ ውግእ ጠጠው ክብል ኣለዎ ኢሎም ብተሪር ይፅውዑ ኣለዉ። ከምኡ ምባላ ንቻይና ግን ከምዚ ፀረ እስራኤል ገይሮም እዩ ዘቑፅራ ዘሎ። ውግእ ጠጠው ክብል ኣለዎ እንድሕር ኢልካ ኣብዚ እዋን እዚ ኣንፃር እስራኤል ኢኻ ትቑፀር። 求各方遵守国际法，保护平民。 ከምኡ ድማ ኢንተርናሽናል ዓለም ለኻዊ ሕጊ ክሕሎ ክኽእል ኣሎ። እዚ ድማ እንታይ እዩ? እቲ ኣብ ጋዛ ዝግበር ዘሎ ኩነታት ውግእ ነቶም ሲቪላውያን ታርጌት ዝገበረ ዝግበር ዘሎ ደብዳብ ጠጠው ክብል ክኽእል ኣሎ። እዚ እዩ ድማ እቲ ፀገማት ዝኸውን ዘሎ። 呼吁撤销加沙地带北部紧急疏散令，反对强行迁移巴勒斯坦平民。 ከምኡ ድማ እንታይ ይብል ኣሎ? እንታይ ኢሉ እስከ ኣብዚ ዜናታት ናይ ጸዓዱ እንታይ ትሰምዑ ኣለኹም? እዞም ኩሎም ዓረብ ንፈለስጢማውያን ዝፈትዎም እንተኮይኖም ሲ ስለምንታይ ኣብ ዓዶም ዘይወስድዎም እዮም ዝብሉ? ናይ ዓዶም ዘይወስድዎም፣ ግብፂ ዘይትቕበሎም፣ ጆርዳን ዘይትቕበሎም፣ ዋይ ትቕበሎም? ዓዶም ዘይኮነን። ብኻልእ ኣዘራርባ እስራኤል ትገብሮ ዘላ ኣክቹዋሊ ሓደ ሕቡእ ዶኩመንት ወፂኡ ኣሎ ናይ መንግስቲ። እቲ ዕላማ ድማ ጨፍጪፍና ነዞም ህዝቢ፣ ነዞም ተሪፎም ዘለዉ 2 ሚልዮን ካብዚ ዓዲ ነውፃዮም። እንተስ ንግብፂ ገንዘብ ሂብና፣ እንተስ ገለ ጌርና፣ ኣብ ካልእ ወይ ካብ ካልእ ስደት ከም ዝኸዱ ፋሕፋሕ ከም ዝብሉ ንግበሮም። ድሕሪኡ ፀገም ናይ እስራኤል ክህልወና ኣይኮነን ብምባል፣ እዚ ማስተር ፕላን ናቶም ከምኡ ምዃኑ እዮም ዝገልፅ ዘሎ። ስለዚ እንታይ ይብሉ እቶም ናይ ፎክስ ኒውስ ገለ እዚኦም ኩሎም ናይ ምዕራብ ሚድያ፣ ኣስላም ዝፈትዎም እንተዝኾኑ ዘይቅበሎም፣ ኣይቅበልዎም እዮም። ካብ ዓዶም ከተውፅዎም ክሰርሖም ዘለዎም ፅቡቅ ገይሮም እዮም ዝፈልጡ። ስለዚ ሓገዝ ተኮይኑ ኣብ ዓዶም ከለዉ ሃገሮም ከለዉ እዩ ክኸውን ዘሎ። እቶም ፈለስጢን እውን ፈሊጦም ኣለዉ እዚ። 这反映出绝大多数国家的强烈呼声。巴以冲突循环往复的根源在于巴勒斯坦领土长期被非法占领，巴勒斯坦人民独立建国的权利被长期忽视，巴勒斯坦民众的基本权利长期没有得到根本保障。 ተዛውዒት ድማ ፍልስጤም ኢንዲፐንደንት ሃገር ክትከውን ኣለዋ። ልክዕ ከምቲ ቀደም ዝተገበረ ስምምዕ ኣብ ሰብዓታት፣ ቱ ስቴት ሶሉሽን ዝበሃል፣ ክልቲአን ሃገራት ነብሰን ዝኻለነን ነብሰን ሓርነት ዘለወን ክኾና ክኽእላ ኣለወን። እሱ ጥራይ መፍትሒ ክኸውን። ብኸምዚ ንመስኪን ህዝቢ እናጨፍለቕካ፣ ንዘበናት እናቐጥቀጥካ፣ ኣብ ቅድሚ ካሜራ፣ ኣብ ቅድሚ ዓለም ድማ ቦምብ ኣብ ሲቪላዊ ህዝቢ ደብዲብካ፣ ዓው ኢልካ እወ ደብዲብና ኢና፣ ሓደ ናይ ሓማስ ወተሃደራዊ ተሓቢኡ ስለ ዝነበረ፣ እንተዘይነበረ ከ ብኸመይ ፕሩፍ ክንገብር ንኽእል? ኢንፋክት ከም ዝነበረ ከ ጭብጢ ኣለኩም ዶ ንዝብሉ እውን ርግፀኛታት ኣይኮኑን። ስለዚ እቲ ዝግበር ዘሎ ናይ ሓማስ ኮማንደር ስለ ዝነበረ ኢልካ 300 400 ሰባት ኣብ ሓደ ግዜ ትቐትል እንተለኻ፣ ካብኣቶም ድማ ፍርቂ ቆልዑ እንድሕር ኮይኖም፣ እዚ ምጥፋእ ኣብ ካልእ ዓለም ዶ ዝኸውን እዚ? እዚ ኣብ ካልእ ዓለም ዶ ዝኸውን? ኣሜሪካ ብሚሳይል ተኩሳ መጥፋእትና ነይራ። ኣይኮነን ከምዚ ክትገብር ሓደ ሲሶ ናይዚ ወላ ሓደ ኣብ ርእሲ ሚእቲ ናይዚ ክትገብር ኣይትኽእልን ኢኻ። ኣሜሪካ ጫው ጫው ከይበለት ወይ ካልእ ነገር ከይገበረትልካ። ስለዚ እዚ ንሪኦ ዘለና ኣብ ዓለምና ኣብ ሪል ታይም እቲ ዘሕዝን ኩነታት እዩ። ቻይና ጠጠው ይብሉ ኣለዉ፣ ግን again it's not the area of ኣብቲ ዞባ እቲ ዓብዪ ቁፅፅር ወይ ዓብ ሓይሊ የብላን። ምትእትታው እውን ክትገብር ኣይትኽእልን እያ። ምክንያቱ ኣሜሪካ እንታይ ዓይነት ምትእትታው ትገብር ኣላ ንእሽተይ ክንሪኦ፣ because how much ኣሜሪካ ኣብዚ ውግእ እዚ ተኣሊኻ ከም ዘላ ንክትርእዩ ክሕግዘኩም እዚኣ ቪድዮ ከርእየኩም እየ። There's a lot of videos. Please like ግበሩ፣ ሰፖርት ግበሩ። In Turkey, the Pentagon administration, which has repeatedly stated that Israel has the right to self-defense, has sent a new warship and 2,000 more U.S. troops to Israeli territory. The Biden administration, which unconditionally supports Israel, has sent an amphibious ship to the east. ስለዚ ኣሜሪካ፣ I don't know, I think ዋላ እቲ ሃገሮም ገዲፎም ናብ እስራኤል ቦታ ከይቅይሩ ኢኻ ትፈርህ። ዘሎ ዘየሎ በቃ ኩሉ ዓይነት ኣፅዋር እዮም ናብቲ ቦታ ዝቕርቡ ዘለዉ፣ ወተሃደራዊ ሓይሊ። እዚ ንሓማስ ጥራይ ክኸውን ኢልካ ክትዛረብ ኣይትኽእልን ኢኻ። እዚ ንሓማስ ጥራይ ኣይኮነን። እዚ ከዓ ከም ምልክት ኣብ ዝሓለፈት ቪድዮ ናተይ ገይረልኩም ነይረ። ሁቲ ዝበሃል ኣብ የመን ጎረቤትና ዘሎ ሓይሊ ዳርጋ 80 ሚእታዊት ናይቲ ሃገር ዝቆፃፀር ዘሎ ኣብዚ እዋን እዚ ብኢራን ዝድገፍ ማለት እዩ። ብዕሊ ውግእ ኣዊጁ ኣሎ። ኣብዚ ሎሚ ነፈርቲ ኩናት ብነፈርቲ ኩናት እውን ክኸይድ ከም ዝኽእል ዝገልፅ ሓበሬታ ይወፅእ ኣሎ። ምክንያቱ ናይ ነፈርቲ ኩናት ብድሮናት ፈቲኑ ኣሎ፣ ብሚሳይላት ብሮኬታት ፈቲኑ ኣሎ። ልዕሊ ኩሉ ድማ እቲ ኩነታት ከምኡ ምስ ኮነ ስዑድያ እንታይ ገይራ ኣላ ኣብዚ እዋን እዚ ንግረ መንገደይ ክገልፀልኩም ኣብዚ ከምፃልኩም ኣይክእልን፣ too much information ስለ ዝኾነ። ስዑድያ ምስ ኣሜሪካ፣ እቲ ሚኒስትር ምክልኻል ናይ ስዑድያ ንኣሜሪካ ከይዱ ነይሩ። ካብኡ ድማ ፀረ ነፈርቲ ወይ ከዓ ፀረ ሚሳይላት ንእስራኤል ክመፅእ ዝኽእል ካብ ኢራን ድዩ ካብ የመን ድዩ ካብ ካልእ ክመፅእ ዝኽእል ስዑድያ ክትሕግዞም እያ ንምክልኻል ማለት እዩ። ስለዚ ዓረብ ከመይ ምዃኖም ንኽትፈልጡ፣ ንዓረብ ኣሚንካ ትኣትዎ ውግእ ማይ ሓቒንካ ከም ትወፅእ ጥራይ ክትፈልጥ ኣለካ። Of course ንዓታቶም ኣሚኖም ኣይኮኑን፣ ግን እዚኣቶም really ናይ ረብሓ ሰባት እዮም። ብፍላይ እቶም ነጋውስ ንሪኦም ኣለና። ኢማራት ልክዕ ከምኡ፣ ኢማራት ነዚ ጉዳይ ተጠቂማ ኣብ ኤርትራ ደብዳብ ክትገብር፣ ኣብ የመን ግዝኣታታ ከተስፋሕፍሕ እያ ትፍትን ዘላ። ኣብ ሱዳን ነዳድን ኣፅዋርን ትዕድል ዘላ ንሳ እያ። በቲ ካልእ ከኣ ስዑድያ እያ። ክልቲኤን ተተፋኒነን ስለ ዘለዋ ኣንፃር መርገፂ ሒዘን ንሱዳን ሓመድ ድፋጫ ደስትያ ዘለዋ ንሳቶም እዮም። ኣሜሪካ ግዜ የብሎም፣ ምናልባት ኣጀንዳ ኣለዎም እዩ፣ ግን ኣብዚ እዋን እዚ ስዑድያ ምስ ግብፂ ኮይኖም፣ በቲ ድማ ኢማራት ኣንፃር በቲ ሕሜቲ ኮይኖም፣ እቲኦም ካብ ምስቲ ጀነራል ዓብደል ቡርሃን ኮይኖም ማለት እዩ፣ ነታ ሃገር ድከታ ዘብልዋ ዘለዉ ንሳቶም እዮም። ስለዚ እዚኦም ንሪኦም ኣለና። እቲ ዓረብ ክሳብ ክንደይ ሓበራዊ ዋላ እኳ ብኣፎም ብዙሕ ተተዛረቡ ኣብቲ ተግባር ክመፁ ከሎ እቶም እንኮ ንፈለስጤን ክሕግዝዎም ዝኽእሉ ተበጊሶም ዘለዉ ድማ ኢራን እዮም። ኢራን ድማ ነቲ ናይ ሃገራት ዓረብ ድኻምነት ፅቡቅ ገይሮም ስለ ዝፈልጥዎ ካብ ኢራን ዘይኮነ ዝተፈላለዩ ጉጅለታት ኣለዎም። ሕዝብላ ኣብ ሊባኖስ ዘሎ ናቶም እዩ። ኣብ ሱርያ ሓያል ዕጡቕ ጉጅለ ኣለዎም። ኣብ ኢራቅ ሓያል ዕጡቕ ጉጅለ ኣለዎም። ኣብ የመን ድማ እዚ ሑቲ ዝበሃል ናታቶም እዩ። ስለዚ ምናልባት ኤግዛክት ናብ እስራኤል ዝቐረቡ ይኮኑ፣ ግን ኣብ ብብዙሕ ወገናታት ቦታታት ኣለዎም። እንተ እተን ዓበይቲ ሃገራት ዓረብ ግን ነቲ ናይ ፈለስጤን ኣብ ጎኒ እስራኤል ጠጠው ኢለን እየን ኣብዚ እዋን እዚ ንፈለስጤን ንምሕጋዝ። ኢቭን ግብፂ እውን እንተኾነ ፍሉይ ሓገዝ ክትገብር ትኽእል እያ ኢለ እምነት የብለይን። ምክንያቱ እዚኣቶም ብገንዘብ ናይ ኣሜሪካ ዝናበሩ ሃገራት ስለ ዝኾኑ። Eastern Mediterranean in a move that will further increase tensions in the region. According to an interview conducted by U.S. officials with the CNN television channel, it was revealed that the amphibious ship located in the Red Sea was sent to the Eastern Mediterranean. The USS Bataan amphibious ship carrying the 26th Marine Corps Expeditionary Unit continues to move through the Suez Canal and towards the Eastern Mediterranean. The USS Bataan amphibious ship will be deployed in an area quite close to the Israeli and Lebanese ከም ትሪእዎ ዘለኹም ኣዝዩ ገጅፍ ወታደራዊ ሓይሊ ዘለዎ ኣሜሪካ ኣብቲ ከባቢ እቲ ኣብ ሃገራት ዓረብ ዘለዋ ወታደራዊ ሓይሊ ኣዝዩ እዩ ፍሉይ። ኣሜሪካ ኣብ ውሽጢ ኣሜሪካ እውን ክንዱ ኣለዋ ድዩ የብላን ኢልካ ንክትሓትት ዘጠራጥር እዩ። ስለዚ ናይ ኣሜሪካ ኣብ ካልኦት ሃገራት ክትከይድ ከላ ንህንፃ ንገለ ኣይኮነ። እዛ ስእሊ እዚኣ ከርእየኩም ደልየ ነይረ። እዛ ስእሊ ረእይዋ። ኣሜሪካ ኢራን ኣብ ጥቃና ትቐርብ ኣላ እዮም ዝብሉ። ናይ ኣሜሪካ ወታደራዊ መደበራት ረእይዋ ኣብቲ ሚድል ኢስት ዝበሃል። ንኢራን ሲ ከመይ ገይሮም ከቢቦም ኣለዉ? ኣብ ዖማን ረእዩ፣ ኣብ UAE ረእዩ፣ ኣብ ባሕሬን ረእዩ፣ ኣብ ኩዌት ረእዩ፣ ኣብ ኢራቅ ረእዩ፣ ኣብ ቱርኪ ረእዩ፣ ኣብ ብድሕሪት ብኣፍጋኒስታን ረእዩ፣ ኣብ ፓኪስታን ረእዩ፣ ኣብ ቱርክሚኒስታን ረእዩ። ስለዚ እቲ ወታደራዊ ፕረዘንስ ናይ ኣሜሪካ is unbelievable። ዳርጋ ክትገልጾ ኣይትኽእልን ኢኻ እቲ ብዝሒ ናይ ወታደራዊ ሓይሊ ናይ ኣሜሪካ ኣብቲ ዞባ እቲ ዘሎ። ዘይተኣደነ ወታደራዊ መደበር እዩ ዘለዋ። ስለዚ እዚ ማእከላይ ምብራቕ ዝበሃል ወታደራዊ መደበር ናይ ኣሜሪካ እዩ ክትብሎ ትኽእል ኢኻ። እቲ ቀንዲ ናቶም ድማ ወታደራዊ ኣድቫንቴጅ እዩ ዘለዎም። እዚ ኩሉ ወታደራዊ ሓይሊ ክህሉ ከለዎ እዘን ሃገራት እዚኣተን ኣፅዋር ክሕዛ ኣለወን፣ ኣፅዋር ክገዝኣ ኣለወን። ኣሜሪካ ንባሕሬን ብገንዘብ እያ ትከላኸለላ፣ ንቀጠር ከምኡ፣ ንUAE ከምኡ፣ ንዖማን ከምኡ፣ ንስዑድ ዓረብ መዓት ኣለዋ። ኣብ ስዑድ ዓረብ ኪድ ናብ ኢራቅ፣ ንኢራቅ ገዚኣታ ስለ ዝነበረት ኣገዳሲ ብዙሕ ቦታታት ኣለዋ። ኣብ ተርኪ ከምኡ፣ ኣብ ኣፍጋኒስታን ዋላ እኳ ወፂኦም ተተባህሉ እቲ ኣገዳሲ ቦታታት ዘድልዮም ዓቢ ወታደራዊ ቦታ ኣለዎም። ሕጂ እውን ኣብ ፓኪስታን ከምኡ። ስለዚ ኣሜሪካ ከምዚ ኢላ ከላ ኢራን ስግኣት ትፈጥረልና ኣላ፣ ንእስራኤል ክትሃርም ትኽእል እያ ብምባል ይዛረቡ ኣለዉ። እዚ ከዓ ውራይ ኢልካ ንኢራን ንምህራም ተገይሩ ዘሎ መደብ ክኸውን ከም ዝኽእል የንፍተልካ። ስለዚ ወታደራዊ ፕሬዘንስ ናይ ኣሜሪካ ኣብ ወታደራዊ ሓይሊ ጥራይ እቲ ዲፈንስ ኢንዱስትሪ ናቶም ናይ ብሓቂ ሓያል ምዃኑን፣ ሓያል ምዃኑ ጥራይ ዘይኮነስ ኣሜሪካ ህዝባ እናጠመየ ከሎ፣ ህዝባ እናፀምአ ከሎ፣ ህዝባ ሆምለስ ኮይኑ ከሎ ኣብ ወታደራዊ ሓይሊ ግን ብፍፁም ድሕር ከም ዘይትብል ኢንቨስት ክትገብር ማለት እዩ። which has military bases in a total of 11 countries, on the other hand, is trying to strengthen its bases here. The United States, which also has military bases in Egypt, Jordan, and Israel, maintains a large number of troops in these countries. Although these military bases are protected by defense systems, the Pentagon administration wants to increase the number of troops in the region. With the latest decision taken by the Pentagon, 2,000 more US troops were sent. ስለዚ ናይ ኣሜሪካ ፕሬዘንስ ኣብ ሚድል ኢስት ይኹን ኣብ ማእከላይ ምብራቕ ክንዛረብ ከለና ክንጥንቀቕ ክንክእል ኣለና። It's never ብዛዕባ ሰላምን ርግኣትን ናይቲ ዞባ ገለመለ ዘይኮነ፣ ናይ ወታደራዊ መሳርሕን መተኮስን መማዕበልን ቦታ እዩ። ስለዚ ኣሜሪካ ሆስፒታል ክሰርሓልካ፣ ኣሜሪካ ፅርግያ ክሰርሓልካ፣ ኤርፖርት ክሰርሓልካ ኣይትኽእልን እያ። ምክንያቱ ንኸምኡ ዝኸውን ስትራተጂ ስለ ዘይብላ። ኣሜሪካ እንታይ ገይራትልካ? ኣብ ሃገርካ ወታደራዊ መዓስከር እያ ትገብር። እቲ ወታደራዊ መዓስከር ድማ ሓደ መዓልቲ ገለ እንድሕር ኢልካ ካብኡ ሓመድካ ተልሕሰካ ማለት እዩ። ስለዚ ከምዚ ዓይነት ወታደራዊ ሓይሊ ኣብ ውሽጢ ሃገርካ እንተለዋ ኮይኑ ከመይ ጌርካ ኣንጻር ኣሜሪካ ክትዛረብ ትኽእል? ነዚ ነገር ከተፍቅድ ዘይትኽእል ተኮይንካ ድማ ከም ኤርትራ ብእገዳ ድከትካ ተፅግበካ። ስለዚ ኣንጻር ኣሜሪካ ጠጠው ምባል ክሳብ ክንደይ በዳሂ ምዃኑ፣ ቻይና ነዚ ናቶም ኣንጻሩ ስለ ትኸይድ እዮም ንቻይና ካብ መጠን ንላዕሊ ዝጸልእዋ። ምክንያቱ ቻይና ወታደራዊ መደበር ኣይኮነን ዘለዋ፣ ፋብሪካታት እያ ትተክል ዘላ፣ ጽርግያታት እያ ትሰርሕ ዘላ፣ ሃይወይ እያ ትሰርሕ ዘላ፣ ቢንቶታት እያ ትሰርሕ ዘላ፣ ዲጋታት እያ ትሰርሕ ዘላ፣ ስቴዲየምያት እያ ትሰርሕ ዘላ። ስለዚ ቻይናን ኣሜሪካን ከተወዳድሮም ትኽእል ታሪክ የብሎምን ኣብ ኣፍሪቃ ማለት እዩ። ምናልባት ገሊኹም ብናይ ኣሜሪካ ሶፍትዌር ኣብ ርእስኹም ብሬንዎሽ ስለ ዝኾንኩም ኣሜሪካ እታ እንኮ ትገብር መስለኩም። ኣሜሪካ ዝገበረቶ bring many thing ኣብ ኣፍሪቃ ንዘበናት ኣላ፣ ዝገበረቶ ነገር የለን። ስለዚ this is what it is። እቲ ኩሉ ምናልባት ኣሜሪካ ወታደራዊ ሓይሊ ክትበካ ትኽእል ኣብ ኢትዮጵያ እንተኾነት፣ ገንዘብ ሂቡኻ፣ እቲ ገንዘብ ግን ተጠዊ ናቦም እዩ ዝምለስ። ዋላ ገንዘብ ተሂቦምካ ኣፅዋር ካብ ኣሜሪካ ክትገዝእ እዮም ዘፍቅዱልካ። ስለዚ እቲ ገንዘብ ተገምጢሉ ናቦም እዩ። ርጥየት ተሂቦምካ እኽሊ ካብኦም ከም ትገዝእ እዮም ዝገብሩኻ። Everything is like ተገምጢሉ ንኣሜሪካ ዘገልግል እምበር ንዓኻ ክጠቅም ዝኽእል ኣይኮነን። ቻይና ግን መፅያ ኣብኡ ካብ ጅቡቲ ንኣዲስ ኣበባ ዝኣቱ መስመር ተሰሪሓትልካ፣ then you have something ንክትጥቀመሉ ትኽእል ማለት እዩ። So I know ሓንቲ ኣብዚ ለንቀነ ቫይራል ኮይና ዝነበረት ኩነታት እሞ ክንርኢ ኣብ ኬንያ፣ እዚ ናይ ቅድሚ ናብ ኣምስጋርና እዚኣ ቪድዮ ረእይዋ። እዛ ቪድዮ ትርእይዋ ዘለኹም ሓማስ ዝዘርግሓ ቪድዮ እያ። እቲ እስራኤል ኣብ መሬት ብዙሕ ሰብ እዩ ዝሞታ ዘሎ፣ እቲ ሚድያ ክሕብረኩም ኣይደልን እዩ ዘሎ። ምናልባት እዚ ትርእይዎ ዘለኹም ከመይ ገይሮም ይዋግኡ ከም ዘለዉ ዘውፅዎ ቪድዮ እዩ። ካብ ታሕቲ ካብ መሬት እዮም ትወፁ። ካብ መሬት ወፂኦም ኣብ ትሕቲ መሬት ኮይኖም በቲ ታነልስ ናቶም ይመፁ። ክሳብ ክንደይ ከቢድ ምዃኑ እስራኤል ትውግእ እውን፣ ዋላ እኳ እዚ ኩሉ ኣፅዋር ናይ ኣሜሪካን ገለ እንተለዋ፣ መፂኦም ከምዚ ኢሎም ካብቲ መሬት ወፁ። ኣንደን ወፂኦም ንሓንቲ ታንክ ድያ ንሓንቲ ወታደራዊ ታሽሙ ከመይ ገይሮም ከቃፅልዋ ከለዉ ዘውፅዎ እዩ ነይሩ። ስለዚ እቲ ውግእ ብጣዕሚ ዴንጀሮስ ምዃኑ፣ ነዚኣቶም ክረኽብዎም ንክብሉ ድማ ነቲ ህዝቢ ግድን ከጥፍእዎ ከም ዝኽእሉ፣ ነዚኦም ክትረኽቦም ኣይትኽእልን ኢኻ። እዚ እስራኤል ከም ገዛኢት ሃገር እዚ ኩሉ ክስራሕ ከሎ ኣበይ ነይራ? ብኸመይ ዘይተቆፃፀረቶ? ስለምንታይ ካብ ህዝቢ ክትፈልዮም ዘይከኣለት? ናታ ሓላፍነት እዩ። በቲ ኮይኑ በቲ ግን እቲ ኩነታት ከም ንሪኦ ዘለና it's very very ረእይዎ። ሕጂ እታ ታንክ ድያ ገለ ቤን ወፂኡ ክረኽባ እዩ። ከምዚ ገይሮም እዮም ድሮ ኣይተሓበረን ኣሎ። ብዙሕ ሰብ እዮም ሓያለ ወታደራት ናይ እስራኤል ተቐቲሎም ከም ዘለዉ እዩ ዝንገር ዘሎ። ስለዚ ኣብዚ ዩቱብ ከምፅልኩም ኣይክእሉን እዮም፣ ግን እቲ ሜይንስትሪም ሚድያ እውን ኣየምፅኦን። ኣብ ትዊተር ግን ከባቢ 20 ድዮም ወላ ልዕሊኦም እውን ተቐቲሎም ዝበሃል ሓበሬታ ኣሎ። ልዕሊ እዩ ዝብል እቲ ሓማስ ክብል ከሎ ግን ብዙሓት ወታደራት ተቐቲሎም ከም ዘለዉ እዩ ዝንገር። So it's getting even day by day። ከምዚ ክቐተሎም ከሎ ድማ ናቱ ሕርቃን ድዩ ናቱ ግብረ መልሲ ድማ መሊሶም ኣብቶም ሲቪል ዝገብርዎ ዘለዉ ድማ ንሪኦ ዘለና ኢና። ኣብዚ ራእዩ ሕጂ እዚ እቲ ንጉስ ናይ ዓዲ እንግሊዝ እዩ፣ ንዓመታት ገዚእዎም ከብቅዕ፣ ሕጂ ድማ ናብ ኬንያ ይዛወር ኣሎ። ቀይሕ መንጸፍ ተገይሩሉ፣ ከምኡ የለን ክብሪ ማለት እዩ። ስለዚ ኣፍሪካውያን ሳምታይምስ፣ I don't know እንታይ እቲ ጸገምና ኣይርዳእንን እዩ፣ ግን it is what it is፣ ዝግበር የለን። So ከም ትሪእዎ ዘለኹም the highest standard ኣቀባብላ ተገይሩሉ ኣሎ። At least እዚ ከም ኖርማል ሰብ እውን ክትቅበሎ ነይርካ፣ ዋላ ኖርማል ክንዲዚ ካርፐትን ገለመለን ዘድልየካ ኣይኮነን። ግን እንታይ ሕጂ ይቕረታ ክሓትት ድዩ ኣይሓትትን ዝብል እውን ኣዛራቢ ነይሩ። ምክንያቱ ናይቲ ኩሉ ዝገበሮ ይቕረታ ግን ኣይሓተተን። ይቕረታ እንተሓቲቱ ካሕሳ ክህብ ስለ ዝኾነ፣ ኤርትራውን ከም ኣካል ናቶም፣ ኢንፋክት ኤርትራ ነዚኦም እንግሊዛውያን ብምንታይ ኢና ንደልዮም? ስለ ዝገዙና ጥራይ ዘይኮኑስ ነቲ ጥልያን ዝገደፈልና ሰሪቖም ዝኸዱ ሃገር እዮም። I will repeat this። እንግሊዛውያን ኣብቲ ዝነበሩለን 10 ዓመት ንኤርትራ እቲ ዝለዓለ ክሳራ ዘውረዱላ ሃገር እዮም። እንታይ እዮም ገይሮም? ሓደ፣ ኣብ ካልኣይ ኩናት ዓለም ሂትለር ልቦም ኣጥፊሎም ነቲ ሎንዶን ሓመድ ገይርዎ ስለ ዝነበረ፣ ኩለን ተን ጥልያን ዝገደፈን ፋብሪካታት እተን ክወስድወን ዝኽእሉ ዘበላ ኩለን መንቁሶም ወሲዶማ። ድሕሪኡ ድማ ነቲ ህዝቢ ፈላሊኻ ግዛ ብዝብል ኣስላምን ክርስትያንን ከም ተጎጃጂሉ ኣብ ካልእ ዓዘቕቲ ክኣቱ ከም ዝኽእል ብምግባር፣ ኣብ መወዳእታ ድማ ባዕሎም ከመሓድርዋ ስለ ዘይክእሉ፣ ኣብ ካልኣይ ኩናት ንዝሓገዞም ሃይለ ስላሴ ወይ ድማ ሃዲሙ ዕቑባ ኣብኡ ሓቲቱ ዝነበረ፣ ሓጊዞም እኳ ክንብል ኣይክእልን፣ ገለ ሓጊዙ እዩ ዝበሃል፣ ግን ኣብ ቀዳማይ ኩናት፣ I don't know፣ ካልኣይ ኩናት ዓለም ንባዕሉ ሃዲሙ ኣብ ዓዲ እንግሊዝ እዩ ነይሩ። እዚኣ ኢትዮጵያውያን ኣይነግርዋን እዮም እዛ ዛንታ እዚኣ። ሃይለ ስላሴ ክንዲ ክንደይ ዓመታት ሃዲሙ ኣብ ዓዲ እንግሊዝ እዩ ኮፍ ኢሉ ነይሩ። ስለዚ ንዕኡ እታ ሃገር ኣረኪቦሞ ከይዶም። ስለዚ ሓደ ካብቲ ጥልያን እኳ እንተገዝኣና እውን እንተኾነ ኣብቲ ሃገር እዚ ኩሉ ትሕተ ቅርፂ ንሪኦ ዘለና ጥልያን ዝሃነፆ እዩ። እንግሊዝ ዝሃነፆ ትሕተ ቅርፂ ዝበሃል የለን። እንትርፎ ክሰርቕን ነቲ ሃገር ድማ ናብ ፌደሬሽን ኣረኪቡ ምኻድን ማለት እዩ። The wrongdoer a cause of the greatest sorrow. The wrongdoings of the past are a cause of the greatest sorrow and the deepest regret. There were abhorrent and unjustifiable acts of violence committed against Kenyans, and for that, there can be no excuse. No kĩrĩa gĩatũmaga ũndũ ũyũ ũke wa thĩna ũcio wa kĩrĩa twendaga rĩ, ithuĩ ፈሊጦም እንታይ ይብሉ ኣለዉ? እቶም ቀደም ግዳይ ዝኾኑ ሰባት ጣዕሳ ይስምዓና ገለመለ ምባሉ ይቕረ ምባል ኣይኮነን። ስለዚ እዚ ዘረባ እዚ ለመጭ ዘረባ እዩ። ግን ብሓፈሻ መንግስታት ኣፍሪካ ከም ትሪእዎም ዘለኹም፣ ዊልያም ሩቶ ብዙሕ ተስፋ ዝተገበረሉ ብኣፉ ቁሩብ እንታይ ሽሙ ዝመስል ዝነበረ፣ at the end of the day ግን ኦልሬዲ ኣብ ማሕለኻ ናይ ምዕራባውያን ኮይኑ፣ ልክዕ ከምቶም ካልኦት ከምኡ ኢኻ ክኸውን ዝኽእል፣ ካልእ ምርጫ የብሉን፣ ክምረፅ ኣይክእልን እዩ። ኣብ ዲሞክራሲ ሃገር፣ ብፍላይ ከም በዓል ኬንያ ብዓሌታውነት ዝተመቓቐለ ሃገራት፣ ከምዚ ኢልካ ንረብሓ ናይ ምዕራባውያን እንተዘይገልጊልካ ክትገብሮ ትኽእል ነገር የብልካን። ስለዚ ዝኾነ ካሕሳ ዝህቦ ነገር twendaga rĩ, ithuĩ ona irema iria atũtemire kĩrĩa atĩ ĩ thirikari yake. ከም ንሪኦ ዘለና ብሻምፔይንን ብዊስክን እዮም ኣልዮሞ። ኢንፋክት ኣድዩ ነዚ እታ ንግስቲ ኤልሳቤጥ ዝነበረት እቲ ዝኸፈ ግፍዒ ኣብ ኬንያውያን ዝወረደ ካብ 50 ክሳብ 63 ናጽነታት ትረክብ ዝነበረ ግዜ እዩ። 50፣ ኣብ 1950 ኣቢላ ድማ እታ ኣድዩ ነዚ ዝነበረት ንሳ እያ እታ ንግስነት ተቐቢላቶ። ስለዚ ሓንቲ ካብተን ግፍዒ ዝፈጸሙ ቀጥታ ስድሩ ኣድዩ እያ ነይራ እታ ንግስነት ዘብረሰቶ ማለት እዩ። በዚ ኮይኑ በቲ ግን ጸዓዱ ክሰርቁ እምበር ካሕሳ ክህቡ ኣይረኣናዮምን ክሳብ ሕጂ ማለት እዩ። ድሕሪ ሕጂ እውን ክገብርዎ ዝኽእሉ ኣይኮኑን። ምክንያቱ እቲ እንግሊዝ ዝበሃል ቁጠባ ንባዕሉ እናኣንቆልቆለ ስለ ዝኸይድ ዘሎ፣ እቲ ሮያል ፋሚሊ ቢልዮንስ ዝትመን ሃብቲ እዩ ዘለዎ። ቁሩብ ገንዘብ ካብኡ ክኸፍል ይኽእል ነይሩ፣ ግን they don't። ሓደ ንክንደይ ሃገራት ኢሎም እዮም ክኸፍሉ፣ of course ክደኽዩ ይደልዩን እዮም። But again ከም ዘለዎ ድማ ኩሉ ነገር ታሽሙ ደሓን ንግዚኡ ክንገድፎ ኢና። ክልተ ቪድዮታት ኣለዋ፣ ንግዜ ይረኽበለን ኣይረኽበለንን ካልእ ኣርእስቲ እዩ። መጀመርያ ግን ናብዚ ናይ ጉዳይ ዓድና ክንምለስ ኢና። Because ሓንቲ ኣገዳሲት ኣርእስቲ ክንርኢ ኢና ሎሚ። ኣብ ኤረና ኣላትኩም ምልእቲ ትሕዝቶ ናታ፣ ሬድዮ ኤረና ኣላትኩም። ኣብዚኣ ብዛዕባ እንታይ ክዛረቡ እዮም? እቲ ጉዳይ ናይ ኤርትራውያን ኣስላምን ክርስትያንን ከመይ ክኸውን ይኽእል? በዚ ናይ ፍልስጤም ዝወርደና ዘሎ ክወርደና ዝኽእል ምፍልላይ ብኸመይ ክንሪኦ ንኽእል? ስዒድ ተወከል ኣዝዩ ንፉዕ ኤርትራዊ እዩ። ሽሻይ ድማ ከምኡ ንፉዕ ጋዜጠኛ። ሕጂ ኣብ መንጎም ዝግበር ኤክስቸንጅ ረእይዎ። ፕሊዝ ጽን ኢልኩም ትስምዑ። እዚ ንዓና ኣገዳስነት ኣለዎ። ምስታ ኣነ ክብለኩም ዝጸናሕኩ ኣገዳስነት ኣለዎ። እስከ ንስምዓዮ። እሱ ሓቂ እዩ። እቲ ህዝቢ ካብ ካበይ መፂኻ እዩ ዝሓተካ፣ መን ኢኻ እዩ ዝሓተካ፣ ቆርበትካ እንታይ እዩ ዝሓተካ፣ ወይ ከምኡ እዩ ዝርእየካ ወይ ከምኡ እዩ ዝፈርደካ። ብዘይካ እቲ እስራኤል ዝበሃል ናይ ህላወ ሕቶ ኮይኑ ብሓንሳብ ኮይኖም ዝነብርዎ ዘለውን ሓያላት ኮይኖም ክወፁኻ ግዴታ ኣለዎም ወይ ግዴታ ኣለና ኢሎም ዝኣምኑ ምዃኖምን እቲ ካልእ ዘሎ ፍልልይ ብመዓልቱ ክግለጽ ዝኽእል ኣዝዩ ዓሚቕ፣ ኣዝዩ ሰረት ዘለዎ እዩ። ሕጂ ናብ ናይ ሕጂ ፖለቲካ ወይ ናብ ናይ ሕጂ ውድቀት ኣቃሊዕዎም ክኸውን ይኽእል ኢልካ እውን ትግምት ኢኻ። ብዙሓት እውን እብልዎ ኣለዉ። ሕጂ ማለት እቲ ውድቀት ዝጸንሐ ምዃኑ እውን ይገልጽዎ ኣለዉ። ብወገን ኤርትራውያን ኣጋጣሚ ኮይኑ ቅድሚ ክልተ ሰለስተ ዓመት ብምኽንያት ናይ ትግራይ፣ ብምኽንያት ኣብ ኢትዮጵያ ዝነበረ ውግእ ምምቕቓል ነይሩ። ንሕና ከምዚ ኢና፣ ንሕና ንስኹም ከምቲ ኢኹም ዝብል ኣዝዩ ተኣፋፊ ነገር ነይሩ። እሱ ተሓሊፉ ሕጂ ከዓ በዚ ናይ ፍልስጤምን እስራኤልን ከዓ ኣዝዩ ኣሰካፊ፣ ኣዝዩ ክትሰምዖ ዝቐፍፍ ምፍኽኻራትን ምምልላሳት ናይ ቃላትን ይስማዕ ኣሎ። ብልክዕ ንኤርትራውያን ሙስሊም ናይ ፍልስጤም ጉዳይ ይዓብዮም ድዩ ካብ ኤርትራ? ንኤርትራውያን ክርስትያን ከ ናይ እስራኤል ጉዳይ ይዓብዮም ድዩ ካብ ኤርትራ? እዚ ሓደ ሕቶ ኣሎ። ካልኣይ ሕቶ፣ ስለምንታይ እዩ ኣብ ከምኡ ዝእቶ ዘሎ? ሳልሳይ፣ ስለምንታይ ህዝቢ የመን ክሳብ ክንድቲ ዝወረዶ ግፍዒ ክወርዶ ከሎ እቶም ናይ ኤርትራ ሙስሊም ኣንጻር ስዑዲ፣ ኣንጻር ኢራን ገለ ዘይተዛረቡ? ኣብ ሱዳን እውን ከምኡ ክወርድ ከሎ፣ ስለምንታይ ኣብ ናይ ፍልስጤም ጉዳይ ክመጽእ ከሎ ሃይማኖታዊ ዝመስል ደገፍን ተደናጋጽነትን ተፈጢሩ ኣንጻር እቲ ምሳኻ ዘሎ ኤርትራዊ ክርስትና ብዙሕ ዝዝረብን ብዙሕ ዝበሃልን ዘሎ? በንጻሩ እቲ ኤርትራዊ እቲ ክርስትና ዝኣምን እውን ከምኡ ንእስራኤል ከም ናቱ ሓሲቡ ነቶም ሓደ ዝብሎምን ዝምልሰሎምን ዘሎ ንርእዮ ኣለና። ቀዳምነት ብዛዕባ ኤርትራ ዶ ክንሓስብ ግባኣና? ኣነ ቀዳምነት እንታይ መስለካ? ሓደ ዝኾነ ይኹን ዜጋ ነቲ ካልእ ዜጋ እንታይ ዓይነት ርእይቶ ክህብ ወይ ምስ መን የደናግጽ ክሓቶ መሰል እዩ። ንሕና ሰባት ኢና። እቲ ንቃለሰሉ ዘለና ብመሰረቱ ናይ ናጽነት ሕቶ እዩ። ሕጂ ሓደ ሰብ ንምንታይ ምስ ጉዳይ ናይ ፍልስጤም ተደናጊጹ፣ ንምንታይ ምስ እስራኤል ተደናጊጹ ይኮነን። ግን ኣጋጣሚ ኮይኑ ብሶሻል ሜድያ ንራኸብ ሰባት ፖለቲካሊ ብዛዕባ ኣብ ዓድና ዝካየድ ዘሎ ፖለቲካ ወይ መስርሕ ክንቅይር ኣለና ኢና ንዛረብ ስለ ዝኾንና፣ ንምንታይ ኢና ዘይንቀራረብ ኢልካ ካብ ዲስካስ ትኣቱ እምበር፣ ዜጋታት ንኤርትራ ምሉእ ናጽነት ኣለዎም፣ እንተ ብውልቂ እንተ ብግሩፕ ናይ ዝኾነ ይኹን ሓይሊ ተደናገጽቲ ክኾኑ ወይ ርእይቶ ክህልዎ። ኣብዚ ነጥቢ እዚኣ ክኾልፈካ እየ። ክትሓዝ ኣለዎ። ኣብዛ ነጥቢ እዚኣ ክኾልፈካ እየ። ከም ዝበልካዮ መሰሎም እዩ፣ ናጽነቶም እዩ፣ ንዝኾነ ክድግፉ፣ ንዝኾነ ዘይክድግፉ። ግን ነቲ ምሳኻ ዘሎ ብጻይካ ሓውካ፣ ወዲ ሃገርካን ጎረቤትካን ክትጸልኦን ክትጽየኖን፣ ንስኻ እውን ናቶም ደጋፊ ኢኻ ኢልካ ክትኩንኖን ግን ግቡእ ድዩ? እቲ ሓደ ከዓ ኣነ ኣብኣ ክቕጽለልካ፣ እዚኣ ጥራሕ ከም መትከል ውሰደለይ። ኣነ ከም መትከል፣ ከም ዕላማ ዝወስዶ እንታይ እዩ? ኣብ መወዳእታ እቲ ናጽነትን መሰልን ናይ ዜጋ ንምውሓስ እዩ ዝካየድ ዘሎ ቃልሲ ብምሉእ ናይ ኤርትራውያን ተሪኢኻ ማለት እዩ። እዚኣ ኮንሰፕት እዚኣ ከም ዝግባእ እንተ ተረዲእናያ፣ እቲ ዝበሃል ሰብ ኣይናይ ይድግፍ፣ ኣበይናይ ይደናገጽ ብዙሕ ኣገዳሲ ክኾን ኣይኮነን። ግን ንሕና ኦልሬዲ እቲ ናጽነት ናብ ዋጋ ናይ ካልኦት ንምርግጋጽ ኢና ስለ ንሓስብ ኩሉ ግዜ እንታይ እዩ? እቲ ናትካ ርእይቶ ተጽዕኖ ብርእሲ ካልእ ንምግባር ይመስል። ኣነ ተደናጋጺ ናይ ፍልስጤም ኮይነ እንታይ ይገብሩ? ፓኪስታን ሲ ኒኩለር ኣሎ። ተደናገጽቲ ናይ ፍልስጤም እንታይ ገይሮም? እስኻ ደጋፊ ናይ እስራኤል ኮይንካ ትመጽእ። ኣሜሪካ ተኣክል ሃገር እንዳሓገዘቶም ከላ፣ እንግሊዝ ተኣክል ሃገር እንዳሓገዘቶም፣ ንእስራኤላውያን እንታይ ኮይኖም መፍትሒ ደየምጽኡ? እዚ ይኮነን እቲ ሕቶ። እቲ ሕቶ እንታይ መስለካ? ኣብ ሶሻል ሜድያ ንምንታይ ኢና ንሕና ከምዚ ገማዕማዕ ንርኢ እንተኢልካ፣ ንሕና ንዓይ ወይ ንዓይ ዝመስሉ ብዙሓት ከምኡ ዓይነት ርእይቶ ይህቡ እሞ፣ ንሕና ከዓ ፖለቲካሊ ሲ ሓድነት ጌርና ውድብ ፈጢርና ሽግር ክንፈታሕ ኣለና ኢና ስለ ንዛረብ፣ ኣብ ከምዚ ነገራት መርገፂ ክንወስድ ይግባኣና እዩ። እቲ ንወስዶ መርገፂ ከዓ ብዛዕባ ሰላማይ ክስታናይ ወይ ኣይሁዳዊ ዘይኣይሁዳዊ ዘይኮነሲ፣ ንሕና ፖለቲካሊ ሓደ ፍትሒ ዝበሃል፣ ሞራል ዝበሃል፣ ናፅነት ዝበሃል፣ ናይ ዜጋታት ታሪክ ዝበሃል፣ ብዓብዩ ከዓ ረብሓ ዝበሃል ኣምር ኣቐሚጥና ርእይቶ ክንሕዝ ኣለና። እዚኣ ከም ምኽሪ እያ። ካልኦት እንታይ ይብሉካ ሕጂ ከም ዝበልካዮ? ንምንታይ ጉዳይ ናይ ትግራይ ዘይተደናገፅካ እንተ ናይ ፍትሒ ኮይኑ? ሕራይ እስከ ኣነ ፍትሓዊ ይኮንኩ እስከ ኣብ ጉዳይ ናይ ትግራይ ካልእ ርእይቶ ሒዘ። ናይ ትግራይ ንስኻ ንዓይ ክትመስል ኣለካ? እስኻ ኣብኡ ፍትሓዊ እንተ ነርካ ኣብዚ እውን ፍትሓዊ ክትከውን ኣለካ ማለት እዩ። እምበር ኣነ ፍትሓዊ ነበርኩን ብናይ ትግራይ ወገን እንተኮይኑ እቲ ነጥቢ እንታይ እዩ? ብናይ ትግራይ ወገን እንተኮይኑ ብዘየገድስ እቲ ዝነበረ መዓት ርስሓትን መዓት ጋሕመጥመጥን ግን ሓንቲ ብረት ወይ ሓንቲ ጥይት ናብ ናይ ኣምሓራ ህዝቢ ክትትኮስ ከላ ሰብኣውነት ኣይኮነትን። ኖርማል ሰብ ኣይኮነን እቲ ኣምሓራይ፣ ኦሮሞ ሰብ ኣይኮነን። ሓንቲ ጥይት ናብ ናይ ትግራይ ቦታ ክትትኮስ ከላ ግን ሰብኣውነት ዝበሃል ሕቶ እዩ ዝመፅእ። እዚ ዳብል ስታንዳርድ እዩ ነይሩ። ኣበይ በፂሑ ኣሎ ከዓ ርኢናዮ ኣለና። ሕጂ ናይ ፍልስጤምን ናይ እስራኤልን ግን ቀጥታዊ ፅልዋ ንኤርትራ፣ ንኤርትራውያን ከም ኤርትራውያን ንሕና ማለት እዩ። ስለምንታይ እዩ ክሳብ ክንድኡ ኣቕሪብዎ ዘሎ? ስለምንታይ ክሳብ ክንድኡ ዝባላዕ ዘሎ እዚ ሰብ? ስለምንታይ ክሳብ ክንድኡ ምውህሃድ፣ ምክብባር፣ ምድምማፅ ስኢኑ ዘሎ? ተማም። ኣነ ሓንቲ ነጥቢ ክነግረካ መጀመርታ ቅድሚ ናብ ኩሉ ምእታው ኣብዛ ናይ ጉዳይ ናይ ትግራይ ዝምጥዋል። ኣነ ሕጂ ብዛዕባ ትግራይ ኣጋጣሚ ኣብ ጎኒ ሃገርን ኣብ ጎኒ ሰራዊትን ኣለና ገለ ዝበሃል ዘረባ ንምንታይ እዩ? ናይ ህወሓት ድዩ ናይ ትግራይ ጉዳይ ምስ ኤርትራ ብቐጥታ ዝተኣሳሰር ስለ ዝነበረ፣ ምስ ሃገርና ኣብ ኲናት ስለ ዝነበረ እምበር፣ ምስ ካልእ እንተዝኸውን እኮ መርገፂ እውን ዘይክትወስድ ትኽእል ኢኻ። ብዙሕ ሽግር ዝበሃል ኣይነበሮን። እዚ ጉዳይ ናይ ፍልስጤም ግን ናይ ወፃኢ ጉዳይ ኣብ መንጎ ክልተ ጉሩባት እዩ። ንስኻ ኮንክሉዥን ጌርካ ኣብ ሓደ መርገፂ ክትበፅሕ ናትካ ዕግበትን ናትካ ንቕሓትን ጥራሕ እዩ ዝበፅሕ። ጉዳይ ናይ ትግራይ ዝነበረ ኩናት ሕድሕድ ናይ ኢትዮጵያ ግን ምስ ሃገራዊ ልኡላውነት ናይታ ሃገር ዝተኣሳሰር ጉዳይ። ንሕና ህግደፍ ፈቲና፣ ንህግደፍ ሓዲና ኣይኮናን ከምኡ ዓይነት መርገፂ ወሲድና። እንታይ ደኣ ልኡላውነት ናይ ሃገር ዝጣለሰሉ ዘለና ሃገር እዩ። ስለዚ ንሕና ተበላሸወ ክንፅግን እምበር ነቲ ዘሎ ንምፍራስ ኣይኮነን። ስለዚ ጉዳይ ናይ ትግራይ ብቐጥታ ምስ ናይ ኤርትራ ዝተሓሓዝ ጉዳይ፣ ምስ ናይ ኤርትራ ዝተሓሓዝ ከዓ ዝመፀ ትምፃእ ሃገር ከዓ ኩሉ ግዜ ኣነ ኤርትራዊ እወ፣ እሱ ቦትኡ ኮይኑ እንታይ መስለካ ስዒድ፣ እቲ ሰብኣውነት ክበሃል ከሎ ንኩሉ ወዲ ኣዳም እዩ ዝምልከቶ። ስለዚ ንኩሉ ወዲ ኣዳም ሰብኣውነት ትምልከቶ እያ። እቲ ሰብኣውነት ይስምዓኒ ዝብል ዘሎ ከዓኒ ኩሎም ሰባት ንጹሃት ሰባት ክብደሉ ከለዉ ድምፁ ከስምዕ እዩ ዝግብኦ። ሕጂ ከመይ ኮይኑ ሓሊፉ ገለ ርኢናዮ ኣለና። ብግዜ እውን ክንትንክፎ ኢና፣ ክነልዕሎ ኢና። ናብዛ ናይ እስራኤልን ፍልስጤምን ዘምፀእካ ዘለኹ ወይ ከምኣ ክመልሰካ ዝደሊ ዘለኹ ንምንታይ እየ? ኣርእስቲ ከይትገፍዓና ወይ እቲ ዘበገሰና ዕላማ ከይንስሕት ኢለ እየ። ሕጂ ነዞም ኤርትራውያን ኣብ ደገ ዘለዉ እዛ ዓንተይ ክገልፀልካ ዝፅናሕኩ ግዜ ንምቁጣብ ኣይክደግመልካን እየ። ናብ ከምኡ ዝወረዱሉ ምክንያት ሲ እንታይ እዩ? ከመይ ተንቦ ንስኻ ቀኒኻ? ኣነ ብሰለስተ ኣገባብ ምርኣያ ብጣዕሚ ቀሊል። ምድንጋፅ ከም ዝበልኩ ከም መሰል ንውሰዶ፣ ምድጋፍ ከም መሰል ንውሰዶ። ብሃገር ደረጃ ፖለቲካሊ መርገፂ ምውሳድ ግን ካሊእ እዩ። ኣነ ሕጂ ብዛዕባ ፖለቲካሊ ኢና ንዛረብ ዘለና። ንሕና ከም ኤርትራውያን ኣነ ንስኻን ውድብ ሃሊናስ እንታይ መርገፂ ንውሰድ? ካበየናይ ስነ መጎት ተበጊስና? ካበየናይ ረብሓ? ካበየናይ ታሪክ? ካበየናይ ሓቂ ተበጊስና ኢና እዚ መርገፂ ንወስድ እዩ? ወታሪክና እንታይ ይብለና? ማለት እቶም ታሪካውያን ውድባት ዝበሃሉ ናይ ጀብሃ ድዩ? ሕጂ ዘለዋ ውድባት ድዩ? ናይ ህዝባዊ ግንባር ድዩ? እንታይ እዩ? ካብ ምንታይ ተበጊሶም እዮም ከምኡ መርገፂ ወሲዶም? ዝምድናና ንባዕሉ ምስቲ እስራኤል ዝበሃል ዘሎ ፍልስጤም ዝበሃል እንታይ ይመስል? ብሕጂ እቲ ፖለቲካዊ ምዕባለ ናበይ እዩ ክኸይድ ዝኽእል? ብኸመይ ክንሕዞ ኣለና? ንነብስኻ ከም ጓና ርኢኻ ዜሮ ፕሮብለም ዝበሃል ገለ ፖሊሲ ብዙሕ ኣይሰርሕን። ከምዚ ኣይምልከተናን እዩ ገለ፣ ኖ፣ እዚ ኣብ ቀይሕ ባሕሪ ዘሎ ጉዳይ እዩ፣ ንዓለም ሙሉእ ዝንውፅ ዘሎ ጉዳይ እዩ፣ ቀሊል ነገር ኣይኮነን። ግዳያት ናይዚ ኣጀንዳ እዚ እውን ኮይና ኢና ንሕና ንፋጫና 30 ዓመት ሰሪሕና፣ ኣይምልከተናን እዩ ዝበሃል ካሊእ። እቲ ምድንጋፅ ዝበሃል እውን ምስ ናፅነት ናይቶም ዜጋታት ንሓዞ ደስ ዝበለካ ምድንጋፅ፣ ብሃይማኖት ድዩ ብዓሌት ድዩ ብዝመሰለካ ደግፍ ከም ናፅነት ንውሰዶ። ፖለቲካ ግን ንሕና መርገፂ ክንወስድ ኣለና ክንብል እንኮልና ከም ኤርትራውያን ዘቲና ኣብ ሓደ ፍትሓዊ ሞራላዊ ዝኾነ ታሪካዊ ዝኾነ ንሃገርና ክጠቅም ዝኽእል ከምኡ እውን ፖለቲካዊ ኣምር ዘለዎ ክኸውን ክኽእል ኣለዎ እቲ መርገፂ። ኣብዛ ነጥቢ እዚኣ ክኸልፈካ። ከም ዝበልካዮ እቲ ምድንጋፅ፣ ብረብሓኻ ምጥማት፣ ብሃይማኖት ምጥማት፣ ብሰብኣውነት ምጥማት ፀገም የብሉን። ሰብ በቲ ንዕኡ ዝምእምኦ በቲ ንዕኡ ዝሰማምዖ ይጥምቶ። ስለምንታይ እዩ ግን ኣነ ክርስትያን ኮይነ ንእስራኤል እንዳደገፍኩ ከለኹ ኣነ እስራኤል ደጊፈ በዝን በዚ ምክንያት ኢለ ክንዲ ሱቕ ዝብል ስለምንታይ ነቲ ሙስሊም ሓወይ፣ ነቲ ዜጋይ ዝኹንኖ ወይ ዝበኣሶ ወይ ከዓ ክሳብ ምሳኹም ሃገር ኣይግበርን እዩ ኢልካ ፈኸራን ገለን ዝስማዕ፣ በንፃሩ ከዓ እቲ ሙስሊም ከዓ ከምኡ። መን እዮም ሕጂ እቶም መብዛሕትኦም ሕጂ፣ መን እዮም እቶም ከምኡ ዝብሉ ሰባት እንተሪኢኻኒ? ኣነ እቶም መብዛሕትኦም እቶም ብሄራውያን እዮም ከምኡ ዝብሉ። ንኣብነት ኣብዚ ሕጂ ናይ ኣጋዝያን ድዩ ናይ ትግራይ ትግርኛ ዝመስል ዓይነት ኣተሓሳስባ ዘለዎም ልክዕ እቲ ኣብነት እስራኤል ዝተኸተለቶ ዓይነት ኣተሓሳስባ መብዛሕትኡ ዝዛረቡ እውን ካብኡ ኮፒ ዝኾነ ነገር እዩ። ንኣብነት ተስፋጽዮን ዝዛረቦ ብምሉእ እዚ ከም ሓሳብ እዩ ዝብሎ ዝነበረ ብምሉእ እቶም ጽዮናውያን ዝጸሓፍዎ ካብ እንግሊዝ ድዩ ካብ ሂብሩ ናብ ትግርኛ ተርጒሙ ጥራሕ ዝጽሕፍ እዩ። ንዑ ዝመስሉ ብዙሓት ሓይልታት እውን ኣለዉ። ስለዚ እቲ ንእስራኤል ኣብ ፍልስጤም ዝገበረቶ ከም ኣብነት ተጠቒሞም ኣብ ኤርትራ ክገብሩ ዝደልዩ ሓይልታት ኣለዉ። እዚኦም ዝጉስጉሱ፣ እዚኦም ዝፈጥርዎ ሓደ ናሬሽን ኣሎ። እዚ ከዓ ጸረ ሃገር እዩ፣ መወዳእታ ጸረ ልኡላውነት እዩ፣ ጸረ ክውንነት ናይ ኤርትራ። ስለዚ እዚ ብመትከል ንባዕሉ ንጹር ነገር እዩ። ህዝቢ ኤርትራ እውን ካብ ስምዒት ወጻኢ ሶሻል ሜድያ ነገር እንተ ደኣ ወጺኡስ ብልቦና እንተ ደኣ ሓሲቡሲ ኣይ ቲንክ ዝቕበሎ ነገር ኣይኮነን፣ ዝድግፎ ነገር ኣይኮነን። ከምኡ እውን በቲ ናይ ኣስላም ወገን ከምኡ ዓይነት ኣተሓሳስባ እንተልዩ፣ ንኣብነት ንስኻ ኣብ ፍልስጤም ዘለካ ጉዳይ፣ ኦኬ፣ ፍልስጤም ምግፋዕ ኣሎ፣ ከምኡ ዝብል ርእይቶ ኣለካ። እዚ ግን ኣብ ናይ ዓድኻ መጺኻ ኮፒ ክትገብሮ እንተ ደኣ ፈቲንካ ካልእ። እቲ ዘሕዝን ዘሎ ግን ኣብዚ ነጥቢ እዚ እንታይ መስለካ? ኣነ ሕጂ ንኣብነት ካብ ሓደ ክርስትያን ኣስላማይ ስለ ዝኾንኩ ፍልስጤም ይድግፍ ኣለኹ ኢሉ ክርእየኒ ይኽእል። ኣነ ዝብሎ ዘለኹ ግን ኖ፣ ምስ ፍልስጤም ምድንጋጻት ናቱ ምኽንያት ክህልዎ ይኽእል እዩ። ጉዳይ ናይ ፍልስጤም ግን ፍትሓዊ እዩ። ስለዚ ንስኻ ኣንጻር ናተይ ትኸውን ኣለኻ ኢልካ እስራኤል ምድጋፍካ እዩ እቲ ጌጋ እምበር፣ እስኻ ብመጠኑ ፍትሓዊ፣ ርትዓዊ፣ ምኽንያታዊ ኩን። ምኽንያቱ እዚ ህዝቢ ካልእ ሕቶ ክለዓል ኣይምተገበኦን ዶ ስዒድ? እስራኤል ነቲ ናይ ኤርትራ ኣዝያ ኣገዳሲት ኮንቨርሴሽን እያ። ኣብ ኔው ኬድኩም ረኣይዋ። ብጣዕሚ ኣገዳሲት ሓሳብ ኢኹም ርኢኹም። ስለዚ እንታይ ኢና ርኢና ኣብዚ? ብሓፈሻ እቲ ኩነታት እንታይ ንሪኦ ኣለና? ኤርትራውያን ኣብዚ ጉዳይ እዚ ኣብ ውሽጥኻ ዘሎ ብፍላይ እቲ ናይ እስራኤላዊ ኣካይዳ ፖለቲካ ኣብ ዝሓለፈ እዋን ከም ዝረኣናዮ ኣብ ትግራይ ትግርኛ ዶ ኣጋዝያን ዶ ኣብ ዝብል ኣብቲ ሕብረተሰብና ዓቢ ዕንወት እዩ ገይሩልና ጸኒሑ። እቲ ስምብራት ናቱ እውን ክሳብ ሕጂ ኣሎ ኣብዚ ደንበ ተቃውሞ ዝበሃል ብፍላይ ክትሪኦ ከለኻ። ስለዚ ንሳቶም ኩሉ ግዜ እታ ክገብርዋ ዝደልዩ ኣብዚ ዓው ኢሎም እውን ዝዛረብዋ ንሕና እታ ናይ ኣይሁድ ኢና፣ ናይ እስራኤል ሞዴል ኢና ክንክተል ክንቀትል ኢና ዝብሉ ማለት እዩ። በዚ ኮይኑ በቲ ግን እንታይ ክንመሃር ኣለና? ሓንቲ ኣነ ክብላ ዝደሊ እቲ ኩነታት ከምዚ ካብ ኮነ ንሕና ኤርትራውያን ክንጥንቀቕ ኣለና። እቲ ምዕራባዊ ዓለም ንኤርትራ ኩሉ ግዜ ረብሓ ናቱ ምስ ኢትዮጵያ እዩ። ኣብ ክንደይ ግዜ ኢና ታሪኽና ተመርኪስና እስራኤል ምስ ኢትዮጵያ ጥቡቕ ዝምድና ነይርዋ ክህልዋ እዩ ኣካል ናታ እውን ኣብኡ ነይሮም እዮም። ኣይሁድ ናቶም ካብ ኢትዮጵያ፣ እስራኤላውያን ካብ ኢትዮጵያ ወሲዶም ንዓዶም ወሲዶሞም እዮም። ስለዚ ምስ ኢትዮጵያ ዘለዎም ጥቡቕነት ላዕሊ እዩ። ንሕና ምስ እስራኤል ንኾነሉ ታሪኽና ከም ሃገር ከም ኤርትራውያን ታሪኽና ንጸልእ ተኾይንና ጥራይ ኢና ፖለቲካሊ ምስ ናይ እስራኤል ክንደናገጽ ወይ ምስኦም ክንከውን ንፍትን። እንታይ ዝብል ዘለኹ፣ እስራኤላውያን ኩሉ ግዜ ነቲ ናይ ኤርትራ ህላወ ኣይደለይዎን ነይሮም ኣብ ነዊሕ። ሕጂ እውን ምርጫ ተሂብካዮም ነቲ መሬታ ደኣ እምበር ነቲ ህዝቢ ክደልይዎ ኣይክእሉን እዮም። ህዝቢ ናይ ኢትዮጵያ እዩ ዘገድሶም፣ ዓቢ ማርኬት ስለ ዝኾነ፣ ንቢዝነስ ስለ ዝርእዩ፣ ናይ ቢዝነስ ሰባት ስለ ዝኾኑ ሶም ዓቢ ማርኬት እዩ ዘገድሶም። እቲ ኣፍደገ ባሕሪ እቲ ስትራቴጂክ ሎኬሽን ናይ ኤርትራ ድማ የገድሶም። ስለዚ ንክልቲኡ ከተሓሕዙ እንተኾይኖም ኢትዮጵያ ንኤርትራ እንተሒዛታ ክድግፉ ይኽእሉ እዮም። በዚ ክትርእይዎ ኣለኩም። በቲ ኮይኑ በቲ ግን ኣነ ከምኡ ይገብር እንተኢልካ ኸዓ ግደፎ ኩሉ ኣብ ጉዳይ ናይ ዓድኻ ምስ ሓውኻ ነቲ እንኮ ወዲ ሃገርካ ዝኾነ ትማሊ ምሳኻ ዝወደቐ ምሳኻ ታሪኽ ዝሰርሐ ነቲ ሃገር ናጽነት ንክትረክብ ሉላውነታ ንክተውሕሱ ምሳኻ ዝተዋደቐ ኣስላማይ ኣንጻሩ ኮይንካ መን ኢኻ ኢልካ ኣብ ጽርግያ ረኺቦምካ ጡፍ ኢሎምልካ ክኸዱ ዝኽእሉ ህዝቢ ክትድግፍ ክትብል ምስ ኣሕዋትካ ኣይትባእ። እዚኣ ጥራይ ክብለኩም ዝኽእል። እስራኤላውያን ድማ ከምኦም ሕሉፋት ዓሌታዊ የለን። ስለዚ ኣዝዮም ዓሌታውያን እዮም። ኣብዚ ዩቱብ ተምፅኤዮ ክንደይ ግዜ ፈቲነያ፣ እታ ቪድዮ ብሎክ ስለ ዝገብሩዋ ከምፃልኩም ኣይክእልን እየ። ኣብ ልዕሊ ሰባት ዘለዎም ንዕቀት ፍሉይ እዩ። ንፀለምቲ ድማ ከመይ ይገብርኹም እቶም ኣብኡ ዘለዎም ትፈልጥዎ ዝያዳ። ስለዚ ንኩሎም ሓቢርና ክንርኢ ንኽእል ኢና። በዚ ኮይኑ በቲ እታ ቪድዮ ንመምሃሪ ክንጥቀመላ እየ ዝገብራ ዘለኹ። I really hope እቲ ኩነታት ናይ ዓለምና ክቕየር፣ ንሕና ድማ ንኩነታትና ኣስተውዒልና ክንሕዞ። Everything is connected። እዚ ኩነታት ንሪኦ ዘለና ኣብ ሪል ታይም ንሪኦ ዘለና ፀገም ኢና ንርኢ ዘለና። ነዚ ድማ ተጠንቂቕና ክንመሃረሉን ከነስተውዕለሉን ይግባእ እናበልኩ፣ ነዚ ቪድዮ ሰፖርት ግበሩ፣ ነዚ ቻነል ሰፖርት ግበሩ፣ ኣብ ትዊተር ኬድኩም ሼር ፈሎው ግበሩኒ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ ይምነየልኩም። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.